ንዓ ክስታይ ክኽእል እዮም። ብሜክኣፕ ዘይነብስኺ መሲልኪ ዘለኺ ኣብዚ ፋስ ገይረ በጣዕ ተዘብለኪ እኮ ደም ኣይመውፅእኻን፣ ፍንቅል ኢሉ ምኸደ ሜክኣፕ። ውይ ደሓን ንሱስ ተራ ሜክኣፕ ከይመስለካ፣ ሓራይ ኣብ ክቡር ገጽ ክቡር ሜክኣፕ እዩ ዝግበር። እንታይ እሞ ወጮ ተገምጠልካ ወጮ እኳ እዩ። ሜክኣፕ ጌርኪ ገለ ጌርክስ ንዓናስ ፈርሓ ኣዚና ስለ ንዕቐክን ካብ ብቕድሜኽን ብድሕሬኽን ንፈልጠክን ንበዝሕ። ኣላ ንስኹም ቀደም ኢኹም ተገጢምኩም። ካብቲ ትርጉም ዘለዎ እቲ ትርጉም ዘይብሉ ስለ ዘገድሰኩም እምበር። ንሕና ግን ክትፈልጡ እቲ ዘገድሰና ጥራይ ኢና ንርኢ። እስከ እስከ ኣብርህያ፣ ከመይ ማለት? እንታይ ማለት ትርጉም ዘለዎ ዘገድሰክን ደኣ? ንኣብነት ንሕና ልዕሊ ኣከዳድናኹም፣ ልዕሊ ቅርጽኹም፣ ልዕሊ መልክዕኹም ገለ መለ ጅባኹም እዩ ዘገድሰና። ትዃናት እንዲኽን። ትዃን እኮ ደም እምበር ናይ ሰብ ናይ እንስሳ ይግድሶን እዩ። ውይ ማራ ግዜ ተቕትለሊ ኣለኻ፣ ከይድ ዋላ ዘይወዳእካዮ ኣለካ እዩ። መሊእ እምበር ክትፈልጢ ነታ መሓዛኽን ከም ደርሆ ቀሊጠ ቆርበታ ንኸልቢ ክህቦ እየ። ውይ ኣታ እንታይ ስለ ዝገበረትካ ኢኻ ማዕረ ክንድዚ ትፍክረላ ዘለኻ? ኣታ ዓቢሳትኒ እኮ እያ ከይዳ። ክንደይ ዶክተራት፣ ክንደይ ኢንጂነራት፣ ክንደይ ሳይንስታት ከውጻሉ ዝኽእል፣ ዋ፣ ተመኸንኩኸ? መጀመርያ መጀመርያ እዞም ትብሎም ዘለኻ እኳ ክንደየናይ ካባኻ ከይወጹ፣ ደሓር ከኣ ከይትመክን ኣይትፍራሕ። እዚ ብዛዕባኻ ዝውረ ዘሎ ይሰማዕካን ዲኻ? እንታይ ይሰማዕ? ብዛዕባ እንታይ ይውረ ኣሎ ዶ? እቲ ሓደ ግዜ ምሳኻ ዝሓደረት ጓል ከም ዝጠነሰት ኣይፈለጥካን ዲኻ? መዓስ? ካብ መን? ማስ ብኸመይ? ካባይ? እንድዒ፣ ኣነ ዶ ጠኒሰ እየ? ካባኻ ድያ ጠኒሳ፣ ካብ ካልእ ድያ ጠኒሳ ግን ኬድካ ሕተታ። ምኽንያቱ ሽዑ መኺንካ ዲኻ ኣይመኸንካን ከተረጋግጽ ትኽእል ኢኻ። ክቐትለክን እየ። ቻው። ክቐትለክን እየ። ቤን ቤን ኢኻ ተኣኻኽቤ ግን ዝወረ። ካብ ኩሉ። ክቐትለክን እየ። ክቐትለክን እየ። ሚዛን ክብሪ ሓወይ ሓፍተይ።